سلام كما يتصنحوا كبرى تخطاتلتنا نساعة حارنايم حدشت زيناتات حيزنا مسينا لنا وانا وزخونو زيناتاتنا بوانا نقبصاكم حدشت ذخونكم سبسكرايب مقبار يترسو شير لايك بمقبارون كتتابعونا بخبرنا قدم مجمرة عرست زينة ميدياتات والكملاخي جنسيد وقزاز أبي همت ليثن كترن أب حدش وفرز ألمان تقرأين مرحنتن تزميرن كمزلواتك ليزو جنسيدر سرعت بالسقنا خيط فاخا هلو ناس بتقرأي مرغاز زي كاليو قبل مكتل بريزيدنت تግራይ ኣይተ ኣማኑኤል ኣሰፋ ሓቢሩ ዘንጸላለ ዳግማይ ጽንተት ንምምካት ሕድሕድ ትግራዋይ ግቡእ ክፍጽም ከም ዝግባእ ተገሊጹ ጀነራላት ሻዕብያ ናብ ድንበር ትግራይን ኤርትራን ብምጓዓዝ ወሰን ዝበሃል ኣኼባ ምስ ተሓተወት ኣመራርሓ እቲ ሰራዊት ከም ዘካየዱ ተገሊጹ ባንፈት ባድመ ሓድሽ ክስተት ይረአ ከም ዘሎ ዝገልጽ ዜና ወፂኡ እዚኦምን ካልኦት ትኩሳት ዜና ኣለውና ናብ ዝርዝራቶም ክነሰጋግረኩም ميدياتات والكملاخي جنسيد وقزاز أبي همت ليتن كترن أب حدش وفريز ألم تقرأين مرحنتن تزميرن كمزلوات قليسو زين ميدياتات كابزي جنسيد وقزاز أب كلتاشن عسرتن عم تمرت منبر السلطان كابز تقبل الأوان جميرا قبل الحزب التقرأي كل معينتات نايز ألم وفرتات هكايدن قبل الحزب التقرأي جنسيد نخفصن مغنيات كوينانيان أزين ميدياتات انبار كم كويتان بدنا يتمال زفتصم وانجل جنسيد كيتناسحا نخال أزور جنسيد قسقس علوا أبز حز أوان بأقزاز أبلسكنا عبد الله تقرأي زكاير زلو ناي ميديا وفرز ألمان تاقنان الجنسيد وقزاز أب مريت تقرأي زفتصم زلو عزيو مسكا غطباوي سواء بوليتيكاون تقوارات سالحتاو جنسيد المشفعل زعل من حزب سراويتن إثيوبيا እንደገና አደናጊርካን አላኢልካን ኣብ ልዕሊ ህዝቢ ትግራይ ከተወሰኸ ጀኖሳይድ ንምፍጻም እዩ ትግራይ በጀትን ነዳድን ተኸልኪላ ملا قطبة منقصات عاقيتو بدرون متقعتين أتفتصما مليونات تمزابلتي أب كبيت دميتن حسر مكران وديوم أبزل لولد لألاونتا أبسانات اللنقونتات سلام بمحتات هلاو أن مرقاقات سبت نبيهراو برسات بمبالن كم عابي تفاعت تغصيرو بأقادات أبل سجنا ميراتات كتسلمان كتكا يسرح له زبل على تكراي زغنا وفر ميديا أتاقازازا أب ملا هاجر زقات موزلو بوليتيكاون قطبة ونورقات نمشفان نايتي زبت سحزولو سبعة وقدات كاب تحتاتنت المهدام كمون أب منغو زبتات فرحان سألن بمزرع أدم السلطان نمنو واحد تقوم لزولو مسارع تخون بغندقن أب إثيوبيا قد إموازلو هزواو تنزلو نمسقان كمتي كاب كل تشان عسرتن عم تمر جميرو تقارو كم حنك قوين سيطان نمسيلو بمزال حزب إثيوبيان سراويت إثيوبيان قبل الحزب تقراي بتشكانا كوفروز قبر نمرتاميو والكملاخي جنسيد وقزاز أبي همت أبزح زقوان بزي منقد دخيدو يساقو أدلو نزفل كالي قد يخوينو إزي صار حزب قزاز تقراي سلام تحسيما ولي بريتوريا 5 فرسات تقراين مرحيناتن إثيوبيان مفراس بتلا آخنت كالوتنا يدق حيلات تسرح 5 لامسيلو وكهن صبحان أب ميدياتات إثيوبيا كمري حاسوتات يتصفصفالو نقرأ من قد تكبر أزي جنسيد وقزازان ميدياتاتون بعتب مقلع قداس إيو أفز موعد سلام بريتوريا بزملكت ميدياتات قزاز أبل سقنا مجمار مبراتي سلكن بانكن كم عابي ناي سلام نعولتان مولو أفز موعد غيرم مغرابهم مسرتها وسحتات حقن فتحن زلو إيو إذا ما قلقلتات زيوم زغونا زيغا كم منقستي زرقو مسرتها ومسر زيغنا تنبر بخوينات مغنيات تمنزيعم دحربو علتا ملكا زعدلوه بتايكونن أتستمنزع مسل مملاس كم عاوي دليت سلام غير كم مغرب نتوع البريتوريا كم مخاري يزغوزا أو البريتوريا كذا بالسقنا كتقبرهم إلو كابت فتصمام كل فينا تبتات اتوانا للحاد ميلان تمزابلتن سدتنياتاتن تقرونا مربطهم مملاسن بحقا منقسي ترقاقز لا وسن تقراي نابزنا ورو مملاسن يو كوينو قنا كساح زي تتكبرن بواقان تقراي كتكبر توهايلو استفرما أول فينات بدما عدك مفتاح سراويت مبتان ناب حبرات سب أمبارن أجر متكالن يو أزي سراويت تقراي ما أنت سلام قبل هو تغفيلو بدا من عصمتن زمارخم كاب قللتي كساب كبرتي عطوارات حاويسو لألي 75 سراويت كبتن بمقبار تقراي نتوعل كابتا تقبروت أنها أيا أتخلي ميدياتا تقازز أبل سقنا زغرب ومتسلمتا تقراي إثيوبيا مفراس تلاقتي تاريخاويان سألات 5 قناتيو أب تاريخ إثيوبيا ورر تعدمو نوع حزب يجفجفو ليلو حزب تقراي تجفجفت بحتى وجنوسايد عربي همديو أب لعلي ناي بعلو حزب خوينات نمكياد ناي دق حيلات تعدمه نسلطانو قبل هاجر مولن إمريت سحريفو ذهبا جنوسايد عربي همد كوينون تلو حزن هالو تاكالات تلاقتي إلو نمسوع مرالو بقعت يبلون تقراي مع توتاتات نحلو هو نسلام كتقول سقطها مريضة صنيحة أيا سقطها كم فرحي زغصارها جنوسايد عربي همد كاب صلحتها وسنتها تعليفو قبل على سراوي تقراي تدقاقامي دبداب درون بمفزع نتوعل كاب فرصة صنيحة أيو أقداز أبل سقناقن كمتي كابيات أبزحتس بحال مع توتاتات زلو هزب تقراي عبيت أغسطي أبز قبر الأوان تنكينا يزقلو سقامات أقداز أبل سقنا خوينون تلو أنا تخكلية تفاوتقنا يتقرأ أيون مبال بميدياتات بيلو هزبي داناقر اللو
ካብ ብልጽግና ሰላም ካብ እንቃቑሖ ተመን ርግቢት ምጽባይ ከም ዘይከኣልን ብሰላሕታዊ ጽንጠትን ተደጋጋሚ ደብደባ ድሮን ዝተቆጠዐ ህዝብን መንግስትን ትግራይ ዝተወንዘፈ መንግስቲ ድሕሪ ምምላስ ብሰላሕታዊ ጽንጠት ኣይንበረስን ብዝብል ኣብ ትሕቲ መንግስቲ ትግራይ ኣብ ዝርከባ ከተማታትን ወረዳታትን ዘበትን ብሄራዊ ፕርሰት ብዝብል ቴማ ህዝባዊ ምድረኻት ኣሳሊጡ እዩ። ኣብቲ ህዝባዊ መድረኽ መናእሰይ ዓበይቲ ዓድን ሰራሕተኛ መንግስትን ዝተሳተፍሉ ኮይኑ ጆኖሳይዳዊ ኣገዛዝ ብልጽግና ንምድምሳስን ህላዊ ህዝቢ ትግራይ ንምርግጋጽን ኣብ ዝግበር መኻተ ኩሉ ንምፍጻም ድልዋት ምዃኖም ኣረጋጊጾም እዮም። ኣገዛዝ ብልጽግና ክሳብ ሕዚ ኣብ ልዕሊ ትግራይ እንዳብጽሖም ዝመጸ ጨፍጫፋትን ሕዚ እውን ይቕጽለሉ ከም ዘሎን ነዚ መፍትሒኡ ድማ ኣገዛዝ ብልጽግና ምውጋድ ከም ዝኾነ ተሳተፍቲ እቲ መድረኽ ዝበጽሕዎ መደምደምታ እዩ። ትግራይ ናብዚ መደምደምታ ክትበጽሕ ዝኸኣለት ተደጋጋሚ ናይ ሰላም ሕጸንታ ብጆኖሳይደር ኣብይ ኣሕመድ ብምንጻጉ ናብ ኣደራደርቲ ኣካላት 15 ደብዳቤታት ተላኢኹ ምላሽ ብምስኣኑን ኩሉ መደያዊ ክልከላ ጥፍኣት ከም ዝተኣወጀ ኣብ ልዕሊ እዚ እውን ትግራይ ንምጥፋእ ወታደራዊ ከበባ ይግበር ብምህላው እዩ። ጎናጎኒ ምድላው ንምውሓስ ብሄራዊ ህልውና ዝግበር ርብርብ እኩይ ተግባር ምስይጣን ትግራይን መሪሕነትን እተን ኣፍ ጆኖሳይዳዊ ኣገዛዝ ሚድያታት ኢትዮጵያ እውን ነቃልዕ ክብሉ ገሊፆም። ጆኖሳይደር ስርዓት ብልጽግና ከየጥፋእኻ ህልውና ህዝቢ ትግራይ ምርግጋጽ ዘይከኣል እዩ ኽብል ምክትል ፕረዚዳንት ትግራይ ኣይተ ኣማኑኤል ኣሰፋ ሓቢሩ። ኮሚሽን ፖሊስ ትግራይ ዘበት ንብሄራዊ ብርሰት ብዝብል መሪሕ ሓሳብ መድረኽ ዘተካይዱ ስርዓት ብልጽግና ነቲ ካብ ትግራይ ሓሊፉ ሰፊሕ ከባብያዊ ሰላምን ምርግጋዕን ናይ ምፍጣር ዓቕሚ ዝነበሮ ስምምዕነት ከይትግበር ከም ዝሰርሐ ብምሕባር ህዝቢ ትግራይ ሓድነቱ ክስእን ርእሱ ከድንንን ክንብርካኽን መዋፅኦ ክስእን ቁጠባዊ ዓቕሙ ክዳኸምን ክሰርሕ እኳ ተጸንሐ ብወገን ትግራይ ግን ነቲ ናይ ሰላም ምዕራፍ ዕድል ብምሃብ ትዕግስቲ እናተሰርሐ ከም ዝጸንሐ ምክትል ፕረዚዳንት መንግስቲ ትግራይ ኣይተ ኣማኑኤል ኣሰፋ ገሊፆም። እቲ ናይ ሎሚ ኣቲናዮ ዘለና ምዕራፍ ድማ ህዝቢ ትግራይ መሊኡ ንምጥፋእ ዝሰርሕ ዘሎ ስርዓት ብልጽግና መኪትካ ድሕንነትካን ላዕላውነትካን ንትግራይ ንምርግጋጽ ዝካየድ ዘሎ እዩ ኢሎም። ህዝቢ ትግራይ ብፍትወት ዝወሃቦ ህልውና ከምዘየለ ተዛረቡ ኣይተ ኣማኑኤል ውሽጣዊ ዓቕምኻ ምድልዳል ውሕስናኻ ምርግጋጽ ከባብያዊ ምሕዝነት ምቁልባትን መብዛሕን ወሳኒ ከም ዝኾነ ተዛሪቦም። ጆኖሳይደር ስርዓት ብልጽግና ኣብ ስልጣን እናሃለወ ህልውና ህዝቢ ትግራይ ምርግጋጽ ዘይከኣል እዩ ዝበሉ ኣይተ ኣማኑኤል ኣሰፋ ነቲ ስርዓት መሊእኻ ንምጥፋእ ብምሉእነት ምስራሕ ይግባእ ኢሎም። ነዚ ኣንጸላልዩ ዘሎ ናይ ህልውና ሓደጋ ንምምካት ህዝቢ ትግራይ ንዓመታት ሒዝዎም ዝመጸ ውዳበታትን ትካላትን ብዝግባእ ምጉልባት ከም ዘድሊ እውን ገሊፆም። ህዝቢ ትግራይ ዘለዎ ጥንኩር ሓድነትን ኣይንብርካኽን ባህላይነትን ካልኦት ዓቕምታትን ብምጥንኻር ይመጽእ ንዘሎ ሓደጋ ንምምካት ምሉእ ምድላው ምግባር የድሊ ኢሎም። እዚ ምድላው ኣብ ኩናት ኣቲኻ ንምዕዋት ጥራሕ ዘይኮነስ ኣቐዲምካ አንጸላልዩ ዘሎ ሓደጋ ንምትራፍ እውን ዕድል ዝፈጥር ምዃኑ ተዛሪቦም። ኩሉ ትግራዋይ ነዚ አንጸላልዩ ዘሎ ናይ ህልውና ሓደጋ ንምምካት ብልዕሊ ወናን ተበግሶን ክሰርሕ ከም ዝግባእ ገሊፆም። ኮሚሽነር ጀነራል ኮሚሽን ፖሊስ ትግራይ ይሕደግ ከሲዩም ብወገኖም ህዝቢ ትግራይ ንባርነትን ጥፍኣትን ሎሚ እውን ከም ቀደሙ ኣሚን ኢሉ ኣይቕበልን ነዚ ድማ ከቃልስ እዩ ኢሎም። ተሳተፍቲ እቲ መድረኽ ብወገኖም ነቲ አንጸላልዩና ዘሎ ሓደጋ ንምዕጋትን ውሑስ ሰላም ንምርግጋጽን ዝኽእል እኹል ምድላው ምግባር የድሊ እዩ ኢሎም። ዘንጸላለወ ዳግማይ ጽንተት ንምምካት ሕድሕር ትግራዋይ ግቡእ ክፍጽም ከም ዝግባእ ተገሊጹ። እቲ ዝተገለጸ መድረኽ ዘተ ዘበት ንብሄራዊ ጽንተት ኣባላት ፖሊስ ኮሚሽን ትግራይ ሎሚ 22 ሓምለ 2018 ዓ.ም ኣብ ከተማ መቐለ ኣዳራሽ ሓወልቲ ሰማዕታት ኣብ ተሳለጠሉ እዋን እዩ። ኣብቲ መድረኽ ተረኺቦም መማየይቲ ጽሑፍ ዘቕረቡ ምክትል ፕረዚዳንት ትግራይ ሓላፊ ቢሮ ፍትሕን ትግራይን ኣይተ ኣማኑኤል ኣሰፋ ከም ትግራይ ግዛእታዊ ሓድነት ንምርግጋጽ ዝተመዛበለ ህዝቢ ንምምላስ ሕውየት ትግራይ ንምርግጋጽን ኣብ ዝሓለፈ ዓመታት መስራሕ ሰላም ተፈቲኑ ተስፋ ከም ተሰኣነ ገሊፆም። እዚ ድማ ካብ ባህሪ ጸላኢ ዝብገስ ከም ዝኾነ ብምሕባር ህልውና ህዝቢ ትግራይ ኣብ ትግራይ ብዝፍጠር ዓቕምን ብዝድልድል ሓድነትን ጥራሕ ከም ዝፍጠር ኣረዲኦም። ጆኖሳይደር ስርዓት ብልጽግና ጸላኢ ህዝቢ ትግራይ ምዃኑን ሓያል ንጉስ ዝኽወን ህዝቢ ትግራይ ምብርካካ እዩ ብዝብል ንዳግማይ ጽንተት ሙሉእ ምድላው ከም ዝገበረ እውን ኣይተ ኣማኑኤል ሓቢሮም። ስለዚ ህልውና ህዝቢ ትግራይ ዝረጋገጽ ኣብ ልዕሊ መቃብር ስርዓት ብልጽግና ምዃኑ ተዛሪቦም። ነዚ ንምዕዋት ሙሉእ ውሽጣዊ ድልውነት ምግባር ከም ዘድሊ ዝገለጹ እቶም ምክትል ፕረዚዳንት ቀዳማይ ስራሕ ድማ ሰራዊት ምጥንኻር ኮይኑ እቲ ሰራዊት ተዓዊቱ ሃለዋትን ድሕነትን ትግራይ ከረጋግጽ ዝኽእል ዓቕሚ ኩሉ ትግራዋይ ነዚ ድልው ክኾን ፀውዒኦም። ብተመሳሳሊ ስርዓት ብልጽግና ንምኽባር ተመሳሳሊ ሓደጋ ህልውና ምስ ዘለዎም ኣካላት ምሕዝነት ከም ዝተፈጠረ እውን ኣዘኻኺሮም። እቲ ምሕዝነት ተደጋጊፍካ ዝጎደለ ብምምላእ ዝኽየድ እምበር እቲ ዝዓበየ ዓቕሚ ውሽጣዊ ጥንካረ ምዃኑ ገንዚቦም። ብኻልእ መዳይ ኣይተ ኣማኑኤል ኣሰፋ ጸላእቲ ህዝቢ ትግራይ ንምንብርካኽ ስነ ልቦናዊ ኩናት ከም ሓደ መሳርሒ ብሰፊሕ ይጥቀምሉ ምህላዎም ሓቢሮም። እቲ ተግባር ህዝቢ ንምርዓድ ዝግበር ኮይኑ ከም መሳርሒ ተጋሩ ባንዳታት ከም ዝተሳተፉ እውን ገሊፆም። ኣብዚ ንጽረት ብምፍጣር ህዝቢ ክረጋጋዕ ሓይሊ ሰላም ጸጥታን እጃሞም ክዋጽኡ ፀዊዖም። ኮሚሽነር ኮሚሽን ፖሊስ ትግራይ ተጋዳላይ ይሕደግ ከሲዩም ብግዲኡ መረበትና ተመንጢልና ጥራሕ ዘይኮነስ ከም ህዝቢ ትግራይ ናይ ህልውና ሓደጋ ገጢምና እዩ ዘሎ ኢሉ ጸላእቲ ኸጥፍኡና ኣብ ዝንቀሳቐሰሉ እዋን ምምካት መማረፂ ዘይብሉ ምዃኑ እውን ሓቢሩ። ብተወሳኺ ስርዓት ብልጽግና እንተተወጊዱ ህዝቢ ትግራይ ክጉዳእ እዩ ዝብሉ ኣካላት ምስ ጽንተት ዝኣወጁልና ስርዓት ብምስራሕ
ህዝቢ ትግራይ ክጠፍእ ይሰርሑ ምህላው ጸሊም ታሪክ ምዃኑ ኣብርሂቡ ተሳተፍቲ እቲ መድረኽ ብግዲኦም እዚ ንኣትዎ ዘለና መኸተ ባህሪኡ ፈሊጥካ ንዝመጽእ ጸላኢ ምምካት ጥራሕ ዘይኮነስ ግዝኣት ትግራይ ንምምላስን ዓርሰ ውሳነ ንምርግጋጽን ክኸውን ከም ዝግባእ ገሊጾም ካብዚ ሓሊፉ ጸላኢ ብምስዓር ዝተፈጸመልና ጽንተት ተሓታትነት ክንረጋገጽ እውን ከም ዝግባእ እቶም ተሳተፍቲ ተዛሪቦም ክቡራት ተኸታተልትና ነሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም ቻነልና ሳብስክራይብ ምግባር ከይትርስዑ መከታተልኩም ንምስግን ሰላም